ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። በቃ ደሓን፣ ቀልጢፈ ክኸደልኪ እየ። እንኪ ጥራይ እዚ ተቐበልኒ። ምስ በለን ከኣ ቅንዕ ኢለን ጠመትኦ እሞ፣ ኮምፕላስየን ለቢሱ ምስ ረኣይኦ፣ እዋእ፣ ኣታ ንምሸቱሲ ሰብ ግዲ ክትከውን ኢኻ። ስራሕ ጀሚርካ ዲኻ ኣታ? በልኦ ዓይኒ ዓይኑ እናጠመታ ኣፈን ከፊተን። ጀሚረዎ። ወይለከ፣ መዓስ ደኣ ጀሚርካ? ሕጂ ደኣ ወርሒ የሕሊፈ። እዋይ፣ ብቐዳማይ ዶ እንታይ ከም ዝረኸበካ ኣብዛ ገዛ ተኾርሚኻ ኣይቀነኻን ኣታ? መዓስ ደኣልካ ወርሒ ሰሪሕካ? ንሳ ደኣ ደይ ሰሙን እያ ትማማ። እሞ ሰለስተ ሰሙን ሰሪሕካ ደኣ ናይ ወርሒ ደሞዝ ዝኸፍለካ ስራሕ ኣሎ ድዩ? ኣሎ። ኣብ ዝቕጽል ወርሒ ከነስተኻኽሎ ኢና ኢሉ ሙሉእ ደሞዘይ ሂብኒ ኣሎ። እንኪ ጥራይ እዚኤን ናይ መጀመርያ ደሞዘይ ስለ ዝኾና ንኣኺ እየን ተቐበልኒ። ሕጂ ብስመይ ክዳን ግዝኤን ኣደይ። ብምባል 500 ቅርሺ ቆጺሩ ምስ ሃበን። እዋይ፣ ተመስገን ግንቲ ወላዲት ኣምላኽ። ነጋ ወደይስ ከም ኣሕዋቱ ሰሪሑ ክኣቱ ጀሚሩ። እሞ ኸኣ ናይ ፈለማ ደሞዙ ንዓይ ንወላዲቱ ረኪቡኒ። ተመስገንካ ፈጣሪ ኩሉ ዓለም። ብምባል ናብ ሰማይ ኣንቃዕሪረን ኣመስገና እሞ፣ እቲ ብሕሰም መነባብሮ ዝጸምለወን ዝዓጠረን ገጸን ብሓጎስ ደሚቑ፣ ዋካ ማለት ብርሃን ተወልዐ። ልብ ወለድ ዛንታ ወዲ ረዛን መበል 93 ክፋል። በል ነጋ ወደይ፣ ኣነ ክዳን ኣሎኒ እንድዩ፣ ደሓር ከኣ ናበይ ክወጸሉ ኢለ። እዞም ኣሕዋትካ ግን ዓሪቖም ስለ ዘለዉሲ፣ ንኣቶም ቀዳማይ ደሞዝ ሓውኹም ኢለ፣ ንገሊኦም ክዳን፣ ንገሊኦም ከኣ ሳእኒ ክገዝአሎም እየ ዘወደይ። በላኦ ብኽልተ ኢደን ሓቒፈን ምስ ሰዓምኦ። ኖ፣ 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 ኣደይ፣ እዚኣተን ናይ መጀመርያ ደሞዘይ ስለ ዝኾና፣ ንማንም ኣይትህብየን ኢኺ። ንስኺ ክትጥቀመለን እየ ዝደሊ። እንተ ደሊኺ፣ ንኣቶም ዝኸውን ኣብ ዝመጽእ ዘሎ ወርሒ ፍርቂ ደሞዘይ ክህበኪ እኽእል እየ። ሕጂ ግን ነጋ ሂብኒ ኢልኪ፣ ብዘይካ ንባባ ንኻልእ ንማንም ሰብ ከይተዛረብኪ፣ ንኣኺ ጥራይ ሓሪፍ ክዳን ግዝእየን። ምስ ገዛእኺ ብሓደ ክንሰኣል ኢና ኣደይ መዓረይ። በለን ኩራራ ንኣሕዋቱ ስራሕ ከም ዝጀመረ እንተነጊረናኦም፣ ሓስዩ ስራሕ ኣይጀመረን ኢሎም ከይነግሩሉ ስለ ዝፈርሐ። ዋይ፣ ሕራይ በል ከም ድላይካ ይኹን ነጋ ወደይ። በል ንዓይ ናይ ጸበልን ንግደትን መሐወሲ ትኾነኒ ሓንቲ ጽብቕቲ ክዳን ምስ ጎልፎኣ ክገዝእ እየ ዘወደይ። ኢለን እንደገና ብኢደን ስሒበን ኣብ ግንባሩ ሰዓምኦ። ንዓ በል ኮፍ በል ዝብላዕ ክህበካ ዘወደይ። ብምባል ከኣ ሃሰሰስ ኢለን ብያቲ ምስ ኣልዓላ። ኖ፣ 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 ግደፊ ኣደይ ስራሕ ኣለኒ ቀልጢፈ ክኸይድ እየ። ኣይበልዕን እየ። ደሓር ከኣ ቅድም ኣቢለ እየ ቆሪሰ። ኢልወን ብጉያ ናብ ወዲ ረዛን ዓርኩ ናብ እንዳ በጠበጥ ገጹ ተበገሰ ኩራራ። ሰላም ኣደይ፣ ደሓን ዶ ሓዲርክን? በለት ምሕረት ከባቢ ሰዓት 9:30 ናይ ንግሆ ኣቢሉ ምስ ኮነ፣ ነቲ ተገፍቲኑ ዝነበረ ማዕጾ እንዳ ስዋ እንዳበጠበጥ ኳሕኲሓ። እግዚኣብሔር ይመስገን፣ መን ኢኺ እተዊ? ኢላ ማማ ብርኽቲ ንደገ ቅልቅል ምስ በለት ከኣ ንምሕረት ደዊላ ረኣየታ እሞ፣ ዋይ፣ መጺኺ ዶ እዛ ጓለይ? ንዒ በሊ እተዊ። ኣብ ገዛ ኾንኪ ተጸበይዮ ንማቴዎስ። ትማሊ ንሎሚ ንግሆ ከም ትምለሲ ነጊረዮ እየ። ሕጂ ክመጽእ እዩ። ብምባል መሪሓታ ንውሽጢ ኣተወት ማማ ብርኽቲ። ሕራይ ኣደይ፣ የቐንየለይ ከኣ። ኢላ ደድሕሪኣ እናኣተወት ከኣ ወዲ ረዛን ብማዕዶ ረኣያ። ምሕረት ናብ ውሽጢ ኣትያ ኮፍ ከይበለት፣ ማማ ብርኽቲ፣ ከመይ ሓዲርኪ? ኢሉ እትው በለ ወዲ ረዛን። ምስታ ኣብታ ማማ ብርኽቲ ዝቐረበትላ ኩርሲ ኮፍ ክትብል ዝሓሰበት ምሕረት ከኣ ዓይኒ ንዓይኒ ተፋጠጡ። ሰላም ኣደ፣ ከመይ ትኾና? ከመይ ቀኒኽን? ኢሉካ ወዲ ረዛን ኢዱ እንተሰደደላ፣ ምሕረት ግን፣ እዋይ፣ ንዓባ ሰዓመኒ ዝወደይ? ብምባል ሓቒፋ ሰዓመቶ። ፊት ንፊት ኮፍ ኢሎም ምስ ተጠማመቱ ኸኣ፣ ከመይ ኣለኻ ማቴዎስ ወደይ? ብቐዳማይ ደኣ መጺአ ነረ ስኢነካ እንድየ ተመሊሰ። በለቶ ምሕረት ዓይኒ ዓይኑ እናጠመተት። እወ ሓቅኽን፣ ኣጋጣሚ ወጺአ ነይረ። እምበር መጺእክን ከም ዝነበርክንሲ ማማ ብርኽትን ዮርካቤልን ነጊረናኒ ነይረን እየን። በላ ወዲ ረዛን ናብታ ቡን ከተፍልሕ ኣቑሑት ቡን ትቐራርብ ዝነበረት ማማ ብርኽቲ እናጠመተ። ምሕረት እውን ማማ ብርኽቲ ቡን ክትቀሉ ክትሸባሸብ ምስ ረኣየታ ብቕጽበት ብድድ ኢላ፣ ግደፍ ኣደይ ቡን ኣይትቕለዋ፣ ሰትየ፣ ደሓር ከኣ ክኸይድ እየ ተሃዊኸ እየ። በለታ። እዋእ፣ ስተዪ እምበር እዛ ጓለይ፣ መዕለሊ ክኾነና። በለት ማማ ብርኽቲ ናብ ወዲ ረዛን እናጠመተት። ኣይፋሉን፣ ክኸይድ እባ። እሞ ማቴዎስ ወደይ፣ መቓብር ኣደይ ባህጉ እንድየ ደኣ ከተርእየኒ ደልየ ነረ። በለቶ ምሕረት ከም ኣመላ ዓይኒ ዓይኑ እናጠመተት። ንኺድ ሕራይ፣ ጸገም የለን። ምስ በላ ኸኣ ቀዲማቶ ተንስአት ምሕረት። እዋይ፣ ኣታ ማቴዎስ ወደይ፣ ቀስ ኢልኩም ናይ ምሸት ዘይትኸዱ፣ ሕጂ ቡን ዘይትሰትዩ? በለቶ ማማ ብርኽቲ ብየማናይ ኢዳ መንከሽከሽ ዓቲራ። ደሓን ክንከይድ ማማ ብርኽቲ ማዓረይ፣ ቅድሚ ፋዱስ በጺሕና ክንምለስ ምእንቲ። ኢሉ ንደገ ወጸ ወዲ ረዛን። ምሕረት እውን፣ ደሓን ዋዕላ በላ፣ የቐንየልና ኣደይ። ኢላ ደድሕሪኡ ሰዓበት። ኣደን ወድን ተመራሪሖም ከኣ ናብ እንዳ ማርያም ገጾም ጉዕዞኦም ጀመሩ። ኣታ ማቴዎስ ወደይ፣ እሞ ብዘይ ሰብ ንበይንኻ ናብራ ደኣ ትኽእሎ ዶ ኣለኻ? በለቶ ምሕረት እናተሰከፈት። እንተዘይክኢለዮ እውን ዘምጽኦ ለውጢ ስለ ዘየለስ፣ ክኢለዮን ኣይክኢለዮን ትርጉም የብሉን። ንምንታይ ግን ነደይ እንኮ ዘመዳ ንስኽን ጥራይ እንከለኽንሲ ክሳዕ ትመውት ዘይረኣኽና? ድማ በላ ንበይንኻ ናብራ ምባላ ኣሕሪቕዎ። ከምቲ ዝበልኩኻ፣ ብቖልዓኻ ከለኻ ናብ ዓድና ምስ ተመለስኩ፣ ብድሕሪኡ ተመሊሰ ክመጽእ ፈጺሙ ኣይጠዓመንን ማቴዎስ ወደይ። ኣመኽነየት ምሕረት። ብድሕሪኡ ክልቲኦም ትም ስለ ዝበሉ ኸኣ ከይተዘራረቡ ነዊሕ ተጓዕዙ እሞ ኣብታ ጥቓ ሮጌል ማለት መቓብር ስለ ዝበጽሑ ኸኣ ምሕረት ናብ ቤተ ክርስቲያን እናኸደት ዳግም ብምሕሳዋ ገለ ነገር ካብቲ መቓብር ወጺኡ ውሕጥ ከየብላ ኣዝያ ፈርሀት። ናብ መቓብር እንዳ ማርያም ምስ ኣተዉ ኸኣ ብመንጎ ዝተፈላለየ ዛሃራት ማለት መቓብራት ደድሕሪ ማቴዎስ እናተጓዕዘት ምሕረት ስለ ዝፈርሐት ቀልባዕባዕ ኣብዝሐት። ኣብ ከምዚ ኩነታት ከላ ሓንቲ ዑፍ ካብቲ ብጸጋማይ ጎና ዝነበረ መቓብራት በተግ ኢላ ነፈረት እሞ፣ ወይኔ! በለት ምሕረት ዓው ኢላ ብስንባደ። "ደሓን ዲኽን ኣደ?" በለቲ ብዛዕባ እናሓሰበ ቀቅድሚኣ ዝስጉም ዝነበረ ወዲ ረዛን እውን ንድሕሪት ምልስ ኢሉ። "ወይ ኡፍ፣ ደሓን እየ ዝወደይ፣ እዛ ዑፍ እንዳሰንቢዳትኒ። ኡፍ" በለት ምሕረት ፍርሂ ኣብ ልባ ስለ ዝኣተዋ ኩሉ ነብሳ ግንብንብ በላ። ንውሽጢ ገጾም ቁሩብ ምስ ተጓዕዙ ኸኣ፣ "እዚ እዩ መቓብር ኣደይ" ኢሉ ኣብ ቅድሚ መቓብር ኣደይ ባህጉ ደው በለ ወዲ ረዛን። ምሕረት እውን ኣብ ጥቕኡ ተኾርምያ ኮፍ ምስ በለት ክትቁዝም ጀመረት። ኩሉ እቲ ኣብ ሓጺር ግዜ ምስ ኣደይ ባህጉ ዘሕለፈቶ ኩነታት ተዘኪርዋ ድማ ዓው ኢላ፣ "ኣይ፣ ኣይ፣ ኣይ፣ ኣደየ ማዓረይ፣ ኣደየ ማዓረይ፣ ኣይ፣ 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 ኣትለዋ ኣደይ፣ ኣትብሮት ኣደይ፣ ኣይ፣ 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 ወነ፣ ኣይ፣ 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 ኣደየ ማዓረይ፣ ኣደየ ማዓረይ፣ ኣደየ ማዓረይ" ኣይ፣ ኣይ በለት። እቲ ኣብ ዘይቁሱን ኩነታት ዝነበረ ወዲ ረዛን እውን ተኾርምዩ ብብኽያት ክንኽነኽ ጀመረ። ኣደን ወድን ተቐባቢሎም ከኣ ኣብ ባዲ ዘይብሎም ኣብ ጎኒ ዛሃር ማለት መቓብር ኣደይ ባህጉ ኮይኖም ዝርንዛሕ ነብዑ። ድሕሪ ገለ ደቓይቕ ከኣ ምሕረት ካብቲ ተኾርምያትሉ ዝነበረት ቦታ ተንሲኣ ናብ ወዲ ረዛን ብምኻድ ሓቖፈቶ እሞ ከም ብሓድሽ፣ "ኣይ፣ ኣይ፣ ወይ ኣደየ ማዓረይ፣ ወይ ኣደየ ማዓረይ፣ ኣይ፣ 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 ወይ ኣደይ፣ ኣይ፣ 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 ኣደይ፣ ኣይ" ኣይ፣ ኣይ በለት ዓው ኢላ። ኣዒንታ ክሳዕ ዝትኮስ ምስ በኸየት ከኣ ወዲ ረዛን ተንሲኡ፣ "በቃ በላ ኣኽለክን ተንስኣ። ሕጂ በኺና ነደይ ኣይንመልሳን ኢና" ብምባል ብኢዳ ሒዙ ኣተንስኣ። ተደጋጊፎም ድማ ካብቲ መካነ መቓብር ወጹ። "ወይ ኣነ ወደይ፣ ኣታ ዝተፈጥረ ይፈጠር ዶ ኣነ የዴኻ ኢለ ክነግሮ?" በለት ምሕረት ኣብ መንኩብ ወዲ ረዛን ተደጊፋ እናኸደት ብልባ። "እዋይ፣ ኣታ ኸመይ ገይረ እየ እሞ ክነግሮ? ኣበይሲ ክቕበለኒ ኢሉ?" ብምባል ኣብ ወጥሪ ኣተወት ምሕረት። "ኣታ ማቴዎስ ወደይ፣ እዛ ኣዴኻ ወላዲትካ ከም ገሌላ ደሃይካ ገራ እንተትመጸካስ እንታይ ምበልካያ?" ሓተተቶ ምሕረት ብጎቦ ዓይና እናጠመተት። "እንታይ ክብላ እሞ? ሕጂ እኮ ንዓይ ኣደይ ዘይኮነ ተድልየንስ መንነት ኣደይ ምፍላጥ እዩ ዘድልየኒ" ምስ በላ ኸኣ ሰንበደት ምሕረት። "ዋይ፣ ኣታ ማቴዎስ ወደይ፣ እንታይ ኮይና ደኣ ኣዴኻ ዘይተድልየካ?" "ኣደይ ኣብቲ ተድልየኒ ግዜ ኣዳ ክትኮነኒ እንተዘይክኢላ ደኣ እሞ፣ ሕጂ ኣደነታ እንታይ ይዓብሰለይ ንዓይ?" በላ ወዲ ረዛን ገጹ እስር ኣቢሉ። "እሞ እንተረኺብካያሲ ጸገማ ተረዲእካ ይቕረ ኣይትብለላን ኢኻ?" ሓተተት ምሕረት ብተስፋ ምቑራጽ። "ካብ ውላድካ ምድርባይ ዝዓቢ ጸገም የለን ኣደይ ምጽላል። ውላዳ ብጭካነ ክትድርብ ዘኽኣለ ጉዳይ ናይ ሞት ሓደጋ ንምድሓን እንተኾይኑ ይርድኣኒ እዩ። ካልእ ምኽንያት ግን ዝኾነ ይኹን ቅቡል ክኸውን ኣይክእልን እዩ" ምስ በላ፣ "እውይ ኣነ ልበይ!" ኢላ ብሃንደበት ኩርሚ በለት ምሕረት። "ደሓን ዲኽን ኣደ? ደሓን ዲኽን?" በለ ወዲ ረዛን ብስንባደ። "ልበይ፣ እዋይ፣ ልበይ፣ ልበይ!" ደጋገመት ምሕረት። ብኡ ንብኡ እውን ልባ ኣጥፊኣ ተጋደመት። ወዲ ረዛን ዝብሎን ዝገብሮን ጠፊእዎ ዓቕሉ ጸበቦ ኣብ ጎደና ንበይኑ። "ኣታ፣ ኣታ ንዑ፣ ኣታ ንዑ በጃኻትኩም ሓግዙኒ፣ ሰብ ትሞተኒ ኣላ። ኣታ በጃኹም፣ በጃኹም!" ብምባል ድማ ናብቶም ብጥቕኡ ዝሓልፉ ዝነበሩ ሰባት ተዳህየ። በብሓደ ሽዑ ሰባት ዓጎግዋ ንምሕረት። "ኣታ ተኣለዩ እስከ ከቢብኩም ንፋስ ኣይትኽልክልዋ። ንዓ እስከ እታ ጉየ በዓል ታክሲ ጸውዕ። እንታይ እያ ኮይና ዝሓወይ?" ብምባል ሓደ ዓቢ ሰብኣይ ሓተትዎ ንወዲ ረዛን። ነቶም ከቢቦሞም ዝነበሩ ሰባት ኣልዮም ከኣ የማናይ ኢዶም ኣብ ኣፍ ልቢ ምሕረት ብምንባር ሃለዋታ ተቖጻጸሩ። ሓደ ካብቶም ከቢቦማ ዝነበሩ መንእሰያት ካብ ከባቢ እንዳ ኢንኮደ ናብቲ ካብ ካልኣይ መደበር ፖሊስ ናብ ዕዳጋ ዓርቢ ዘደይብ ገፊሕ ጎደና ብጉያ ኸይዱ ሓንቲ ታክሲ ሒዙ መጸ። ሳምቦ ሳምቦ ኢሎም ናብታ ታክሲ ምስ ሰቐልዋ ኸኣ ብቐጥታ ናብ ሆስፒታል መካነ ህይወት ገጾም ከዱ። ኣብ ሆስፒታል ምስ ኣተዉ ሓካይም ተቐላጢፎም ቀዳማይ ረድኤት ሂቦም ልባ ከም ትምለስ ገበርዋ። ምሕረት ሃለዋታ ምስ ፈለጠት ብስምባደ በተኪላ ካብ ዓራታ ተንስአት። ነቲ ኣብ ትርኣሳ ኣብ ሓንቲ መንበር ኮፍ ኢሉ ደኒኑ ዝሓስብ ዝነበረ ወዲ ረዛን ምስ ረኣየት ከኣ፣ "እውይ፣ ኣታ ማቴዎስ ወደይ፣ እንታይ እየ ኮይነ? ኣበይ ኢና ዘለና ደኣ?" ብምባል ኣዕገርገረት። "ኣጆኽን ደሓን ኢኽን፣ ኣጆኽን፣ ኣብ ሆስፒታል ኢና ዘለና፣ ርግእ በላ በጃኽን" ብምባል ብኢዳ ሒዙ ከረጋግኣ ፈተነ። "ዋይ፣ እንታይ ንገብር ኣብ ሆስፒታል ደኣ? ዋይ ወደይ፣ ሓሚምካ ዲኻ?" ብምባል ተንሲኣ ኣዕበድበደት ምሕረት። ኣብ መንጎ ኣለይቲ ሕሙማት ስለ ዝመጹ ኸኣ ተሓጋጊዞም ኣብ ዓራታ ደቀስዋ እሞ ቀስ ኢሎም ኩነታታ ክዕዘቡን ክሓቱን ጀመሩ። "ኣደ መን እዩ ስምክን?" ኢላ ሓተተታ ሓንቲ ካብቶም ነርስ፣ ማለት ኣለይቲ ሕሙማት። ምሕረት ሕቶ ኣብ ክንዲ ትምልስ ግን፣ "ማቴዎስ ወደይ ደሓን ድዩ?" ምስ በለታ፣ እታ ነርስ ናብ ወዲ ረዛን ጠመተት። "ኣነ ደሓን እየ ኣደ" በለ ወዲ ረዛን ናብኣ ቅርብ ኢሉ። "ኣዴኻ ድየን?" ሓተተት ነርስ ደጊማ ናብ ወዲ ረዛን እናጠመተት። "ኣይኮናን፣ ዘመድ ኣደየን" መለሰ ወዲ ረዛን። ኣዒንቲ ምሕረት ብሓንሳብ ንብዓት ጀረብረብ በለ። "ኣደ፣ ኣደ፣ ኣጆኽን ኣይትንብዓ፣ ወላ ሓንቲ ትኾናን ኢኽን። እዋ፣ ኣትን ኣደ!" ብምባል ክትእብዳ ፈተነት ነርስ፣ ሃንደበታዊ ንብዓት ምሕረት ስለ ዘሰንበዳ። "ኣደ፣ ደሓን ዲኽን?" ደገመት ነርስ ኢድ ምሕረት ሒዛ። "ደሓን እየ፣ እንታይ ዶ ኮይነ እየ?" ብምባል እንደገና ክትትንስእ ፈተነት ምሕረት። "ሓንሳብ እሞ ዝግ በላ" ብምባል ምትንሳእ ከልኣታ ነርስ። "እንታይ ኢኽን ኮይንክን ኣደ?" "ወላ ሓደ፣ እንታይ ዶ ኮይነ እየ?" መለሰት ምሕረት። "እዋ፣ ንምንታይ ደኣ እሞ ናብዚ ሆስፒታል መጺኽን?" ሓተተት ነርስ ተገሪማ። "እዋይ፣ እንድዒ፣ ብሃንደበት እንድያ እዛ ልበይ ጥልም ኣቢላትኒ ነራ" ኢላ ንወዲ ረዛን ጠመተቶ ምሕረት። "እወ እሞ፣ ሓሚምክን ኢኽን ናብዚ ሆስፒታል መጺኽን ዘለኽን። ንምንታይ ደኣ እሞ ሕጂ እንታይ ዶ ኮይነ እየ ትብላ? ሕጂ ኸ ደሓን ዲኽን? ከመይ ይስምዓክን ኣሎ?" በለታ ነርስ መጠን ደም ምሕረት እናዓቀነት። "ዋላ ምንም ዝስምዓኒ ነገር የለን፣ ደሓን እየ" መለሰት ምሕረት ኣዒንታ ካብ ወዲ ረዛን ከይኣለየት። "ሕራይ በላ፣ ሓንሳብ ተጸበያ እሞ ምስ ዶክተር ተዘራሪብና ተመሊስና ክንመጸክን ኢና" ብምባል እታ ነርስ ምስቲ ኣብ ጸጋማይ ጎድና ደው ኢሉ ምሕረት ዝበለቶን ዝገበረቶን ኣብ ወረቐት ዝምዝግብ ዝነበረ መሳርሕታ ተመራሪሖም ከዱ። ድሕሪ ቁሩብ ደቓይቕ ከኣ እታ ክትሓታ ዝጸንሐት ነርስ ንሓደ ማይ ስትይ ዘበለ መድሕን ጥዕና ማለት ዶክተር ኣኸቲላ ተመሊሳ መጸት። "ሰላም ዝሓፍተይ" በላ መድሕን ጥዕና ንምሕረት ፍሽኽታ ኣሰንዩ። "ሰላም፣ ከመይ ውዒልኩም?" በለት ምሕረት ከም ሕፍር ኢላ። "ከመይ ይስምዓኪ ኣሎ? ዝኾነ ይኹን ቃንዛ ወይ ድኻም ኣለኪ ድዩ?" ሓተተ መድሕን ጥዕና። የብለይን። መለሰት ምሕረት። ክትወድቕ ከላ ምስኣ ኔርካ ዲኻ ዝወደይ? ሓተቶ ዶክተር ናብ ወዲ ረዛን እናጠመተ። ኦ ነይረ፣ ብሓደ እናኸድና ከለና እየን ብሃንደበት ልበይ ኢለን ኮፍ ኢለን። ብድሕሪኡ እውን ነዊሕ ኣይጸንሐን፣ ልበን ኣጥፊአን ወዲቐን። መለሰ ወዲ ረዛን ናብ ምሕረት እናጠመተ። ኦኬ፣ ብቕድሚኡ ኸ ከመይ ነይራ? ዝኾነ ናይ ድኻም ምልክት ኣየርኣየትን? ነዊሕ ተጓዒዝኩም ዲኹም? ሓተተ ዶክተር። ነዊሕ መገዲ ኣይኮነን። ካብ ኪዳነ ምህረት ናብ መቓብር እንዳ ማርያም እዩ። ሕራይ፣ ኣብ ጉዕዞኹም ከ ብሃንደበት ዝረኣየቶ ወይ ዝሰማዓቶ ዘሰንብድ ነገር ኣሎ ድዩ? ብዘይካ መቓብር ናይ ኣደይሲ ካልእ ሓድሽ ዝረኣዮን ዝሰምዖን ነገር የለን። መለሰ ወዲ ረዛን ደጊሙ ናብ ምሕረት እናጠመተ። እንታይ ካ ድያ ንሳ ንኣኻ? ሓተቶ ዶክተር ብኢዱ ናብ ምሕረት እናኣመልከተ። ነደይሲ ጓል ሓዋ እየን። ጓል ኣኮኻ ማለት ድያ? ምስ በሎ እቲ ዶክተር ኣደይ ባህጉ ወላዲቱ ስለ ዘይኮና እወ ጓል ኣኮያ ከይብሎ ተዋጠረ ወዲ ረዛን። እቲ ነዚ ዘስተውዓለ ዶክተር እቲ መልሲ ንዕኡ ስለ ዘየገደሶ፣ በቃ እሞ ክትከዱ ትኽእሉ ኢኹም። ዝኾነ ዓይነት ምልክት እንተ ደኣ ሪኣ ግን ብህጹጽ ናብ ሕክምና ክትመጽእ ኣለዋ በሎ ቅልጥፍ ኢሉ። ሕራይ ዶክተር በለ ወዲ ረዛን እውን ርእሱ ብእወታ እናነቕነቐ። ምሕረትን ወዲ ረዛንን ሽዑ ተመራሪሖም ካብ ሆስፒታል ምስ ወጹ፣ እሞ ናበይ ከብጽሓክን ኣደ? በላ ወዲ ረዛን ኣብ ጎደና ደው ኢሉ። ደሓን ናብታ እንዳ ኣውቶቡስ ውሰደኒ እሞ ካብኣ ባዕለይ ንገዛይ ክኸይድ እየ። ምስ በለቶ ኸኣ ተመራሪሖም ናብ እንዳ ኣውቶቡስ ማለት ኣባሻውል ተጓዓዙ። ኣታ ማቴዎስ ወደይ፣ ኣብቲ ስፒዳለ ደኣ ንምንታይ ኢኻ ማቴዎስ ባህጉ እየ ዝበሃል ኢልካዮም? ኣሞይ ባህጉ ኣቦኻ ጋይም ከም ዝበሃል ኣይሓበረትካን ድያ? በለቶ ምሕረት ኣብ ጉዕዞኦም። እ? መን ኢልክን? ኣቦይ መን ይበሃል? ኣዝዩ ሰንበደ ወዲ ረዛን። ዋይ፣ እሞ ኣይነገረትካን ማለት እዩ። ኣነ ደኣ ንሳ ስለ ዘዕበየትካስ ፈሊጥካ ባዕልኻ ብስማ ዝጽዋዕ ዝመረጽካ እንዲ መሲሉኒ። እዋይ፣ እምበኣር ስም ኣቦኻ ኣይፈለጥካን። በለቶ ምሕረት ስንባድኡ ኣስተውዒላ። ጋይም ከም ዝበሃል ኣቦይ ፈጺሙ ኣይነገረትንን ኣደይ። ርግጸኛ ኢኽን ጋይም እዩ ዝበሃል ኣቦይ? ደጊሙ ሓተተ ወዲ ረዛን። እወ፣ ኣሞይ ባዕላ ኣቦኡ ጋይም እዩ ዝበሃል። ኣዲኡን ኣቦኡን ከኣ ኣብ ምሕላው ኣሓ ከለዉ ርክብ ፈጺሞም፣ ኣዲኡ ኣጋጣሚ ስለ ዝጠነሰት እያ ጥንሳ ከይፍለጥ ፈሪሃ ካብ ዓዳ ሃዲማ ናብ ኣስመራ መጺኣ። ምስ ኣቦኡ ከይትምርዖ ኸኣ ንኣቦኡ ቀዲሞም ተጋድሎ ሓርነት ክጋደል ንበረኻ ስለ ዝወሰድዎ ክትረኽቦ ኣይከኣለትን ኢላ ኣሞይ ከም ዝነገረትንስ ርግጸኛ እየ ዘወደይ። በለቶ ምሕረት ስምዒቱን ግብረ መልሱን ክትመዝን ቀው ኢላ ዓይኒ ዓይኑ እናጠመተት። ተስፋን ሓጎስን ኣብ ገጹ ስለ ዝነበበት ከኣ ብውሽጣ ባህ በላ። እዋይ፣ እዚ ወደይሲ ቅምጥ ኢሉ ቅዱስ ሚካኤል ይመስል። ዓይኒ ሓሳድ ይድፈነሉ መድህን ኣለም ኣቦይ። ኢላ ብምጽላይ ንሰማይ ኣንቃዕረረት ምሕረት። እዋይ፣ ከይተፈለጠና ዶ ኣብ እንዳ ኣውቶቡስ በጺሕና? ኪድ በል ማቴዎስ ወደይ፣ ካልእ መዓልቲ ክምለሰካ እየ። ደሓን ቅነ ዘወደይ። የቐንየለይ ዘወደይ። ኢላ ቅድሚ ምፍልላዮም 100 ቅርሺ ኣብ ኢዱ ኣዕመኸቶ ምሕረት። ወዲ ረዛን ግን፣ ኖ፣ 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 ብፍጹም ኣይቅበለክን እየ፣ እኹል ገንዘብ ኣለኒ። ብምባል ምቕባል ኣበያ። ግድን ውሰዶ ኢላ ምስ ተኸራኸረቶ ኸኣ ኣብ ልዕሊ እታ ዝሃበቶ 100 ቅርሺ 200 ቅርሺ ብምውሳኽ፣ "ኖ፣ ኖ፣ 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 ኣነ ናይ ኣውቶቡስ ክህበክን ዝግባኣኒ" ኢሉ ደርቢዩላ ሃደመ። ኣርሒቑ ስለ ዝኸደ ኸኣ ምሕረት ነተን ደርቢይወን ዝኸደ 300 ቅርሺ ኣርያ ክሳዕ ካብ ኣዒንታ ዝስወር ደው ኢላ ጠመተቶ። ኢታ ወዲ ረዛን ዓርከይ፣ እንታይ ደኣ ኾንካ ህልም ኢልካ ውዒልካ? ንዓ በል ኢድካ ተሓጺብካ ቅረብ። በሎቲ ምስ ማማ ብርኽቲ መኣዲ ተቐሪቡ ክምሳሕ ዝጸንሖ ክራራ። እዋ፣ እዋ፣ ኣታይ ሞሲባ እንዴ ረኺበ ውዒለ? በለ ወዲ ረዛን መኣዲ እናተቐረበ። እንታይ ሞሲቡ እታ? ሓተተ ኩራራ ስምብድ ኢሉ። ማማ ብርኽቲ እውን ወዲ ረዛን ዝብሎ ክትሰምዕ ኣእዛና ጸለወት። ካብ መቓብር ኣደይ ባህጉ እናተመለሱ ኸለዉ ምሕረት ኣብ መገዲ ከም ዝሓመመቶን ብታክሲ ገይሩ ናብ ሆስፒታል ከም ዝወሰዳን ዘርዚሩ ምስ ነገሮም ከኣ፣ ኣታ ማቴዎስ ወደይ፣ እዛ ሰበይቲ ብደሓና ኣይመስለንን። ገለ ነገር ስለዋ። ዘመድ ኣዴኻ ኢላ ምምልላስ ንኣይሲ የጠራጥረኒ ኣሎ። በለቶ ማማ ብርኽቲ ርእሳ ንየማነ ጸጋም እናነቕነቐት። እንታይ እሞ ዘጠራጥረኪ ማማ ብርኽቲ? ካብ ዘመድ ኣዲኡ ሓሊፋ ካልእ ስንታ ክትከውን ትኽእል? ሓተተ ኩራራ። እንድዒ፣ እንታይ እሞ ፈሊጠ? ህዋ፣ ኣታ ዘይነገርኩኹም ካ ረሲዐዮ። ኣያ ኣቦይ ጋይም ከም ዝበሃል እንዴ እንዳኣ ነጊረናኒ። በሎ ወዲ ረዛን ፍሽኽ ኢሉ። እዋ፣ ንወላዲኻ ትፈልጦ እያ? ሓተተት ማማ ብርኽቲ። ኖ፣ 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 ንሰንሲ ይፈልጦኦን እየን። ኣደይ ግን ቀደም ኣቦኡ ጋይም ዝበሃል ተጋዳላይ ኢላ ከም ዝነገረተን ሓቢረናኒ። ምስ በለ፣ እዋ ወዲ ረዛን ዓርከይ፣ ወዲ ተጋዳላይ ኢኻ? እው! ሓተተ ኩራራ ህውኽ ኢሉ። እዘን ሰበይቲ ዝበላኒ ሓቂ ተኾይኑ ደኣ፣ ኦ፣ ከምኡ እዩ ዝኾን ዘሎ። በለ ወዲ ረዛን ፍሽኽሽኽ እናበለ። ሮገለ ማቴዎስ ወደይ፣ እንኳዕ ጅግና ወዲ ጅግና ኾንካ። በለት ማማ ብርኽቲ እውን ብሓበን። ኣቲ ማማ ብርኽቲ፣ እዛ ጸብሒ ክዳ እንዴት ጥዕም እያ? በለ ወዲ ረዛን ነቲ ብስጋን ድንሽን ዝተሰርሐ ጸብሒ ዝተርከሰ እንጌራ ጣፍ ቆሪሱ እናለዓለ። ጥዕምቲ ዶ ማቴዎስ ወደይ? ኣይነጋ ወደይ እንድዩ ኪሎ ስጋን ሽጉርትን ሒዙለይ መጺኡ። ኣስቤዛ እንተተረኺቡ ደኣ ጥዑም ምስራሕ ኣበይ ክጠፍኣኒ ኢልካዮ ኣዴኻ? ከመይ ዝበልኩ ኮሻኒ ጥልያን ድየ ነይረ መሲሉካ? በለቶ ፍሽኽ ኢላ። እዋ፣ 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 ኣቲ ማማ ብርኽቲ፣ ከሻኒ ጥልያን እባ ኢኺ ነይርኪ። እንታይ ደኣ እሞ ወላ ሓንቲ መዓልቲ ላዛኛ ወይ ባስታ ፎርኖ ኣብሊዕኽና ዘይትፈልጢ? በላ ኩራራ ትኩር ኢሉ ዓይኒ ዓይና እናጠመተ። ነቲ ዝዓጠረ ቀይሕ ሕብሪ ገጻ ሪኡ ኸኣ ዕድሚኣ ክግምት ፈተነ።